هيوط بار حاو ناصر حجي نبتا ناي مجرشا بارتينا اتينا دلنا كم تسامع معنا لا بتقلالا او اشتغلت ساعاتنا هنود حسابنا نالبات حجي عسرانين عسران حمشن دقيقه كلوانا عين نابتي مزازمي قصنا خنكيد مالته بار زيا قدمي اذا عرفتي كتقلص صنح كانتايو ازي كبرتات سدرا بيتاو خبرتات كساب كندي نزي حدش ولدو تنفيقو خمزلو بومن صركا ዝተፈላልየ ጸገማት ብፍላይ ኣብ ደገ ኣብ ዲያስፖራ ንብሮ የጋጥሙኹም ዘሎ ኢኻ ምሳሌታት ክትህብ ጸኒሕካ እሞ እስከ ናብቲያ ከም መፍትሒ ይኸውን እዩ ዝበሃል ነገራት ናብኡ ክሰግር እሞ እስከ ከም መፍትሒ ለኣነ ተቐመጥኩን ቁሩብ ክቐምጥ እሞ ድሕሪኡ ንዓኻ ክበካታ ንኽንዛዝም ቅድምታ ስኒት ከመይ ጌራ ኣትሪኦ ነዚ ስድራ ቤታዊ ክብርታት ትብል ናይ መዛዘሚት ዘረባ ድህብ ኣነ ንምሳሌ كم مفتحي له دقمته كلاتنا خمردو حدا سدرا مفتار مالت انتو حدا ناي 30 ناي 4 عام تاريخي مالسي لومي تدا فريسا نصبحيتا ندق تبلاي كونتن ويكا خجمر كلا لومي سرحمو صباح فريات ادري يكونن نوحيت مدرخ ابزي ناي سدرا بيتاو خبرتات كنبصح نوي عامتات يوسدلكا اوكي توم سغا كتولد اب سدرا ختعبي ود 20 قلملن عامت مسكونكا كتمرعاو ابت خبابي خادر اخايو دحريسخا نبدك خا ختحلفو جنريشن حجو الناس فريسو دلو بحانت معالتي كنقيرو عين خيلنينا نوح غزي يزدليو خال اشار نابتو نبروخ ملس جن كم حدا حسابات كن كنقرب نخيلينا كمي غيركا ولا كوا ختمولسون تديك تكالكا ابز حاصره غزي جن تي فاذر ديستراكشن دبلو زياده عنوت نخيد هبن قله ነገራት ግብሪ ካሊ ፍላይ ኣብዚ ዲያስፖራ ንብሎ ዘለና ኣብዚ ኣብ ደገ ዘሎ ኤርትራዊ ሓንቲ ካብ አንተ አይለይ ግምት ኣነ እዚ ሎማዓንቲ ንዛረበሉ ዘለና ክፉት ዘተ ኮሙታት ናይ ዘተ ታሽሙ ምግባሪ ኣብ ኤርትራ ብፍላይ ኣብ ዲያስፖራ ኣብ ደገ ብፍላይ ካ ኣብ ዘን ዝሓለፋ 2-3 ዓመት ብዙሕ ግዜ ተሰምዖ አሉታዊ ዝኾነ ነገራት ራኻ ትሰምዕ ናይ ባእሲ ናይ ጽልኢ ገለመለን ተዘይ ኮይኑ ጽቡቕ ታሪኽ ጽቡቕ ዛንታ ብዙሕ ደዞን ትሰብ የለን ስለዚህ እዚ ሎማዓንቲ ስኒት ምሳኻ ትገብሮ ደላ ኦፕን ዲስካሽን ወይ ከዓ ክፉት ዘተ ናብ ንቡር ምምላስ ድብል እዚታት ዕድል ተዋሂብዎ ስኒት ጥራይ ደይኮነሲ ካልኦት ሰባቱን ኣብቲ ጽቡቕ ባህልታት ናይ ኤርትራ ድነበረ ንዑ ደጊምካ ነዚ ሓድሽ ጀነሬሽን ከም ዝሰንቕ ምግባር ጽቡቕ እዩ ምኽንያቱ ካብቲ ክንብሎ ዝጸናሕና ስጉረዶብ ኮብሊሉ ኮብሊላ ገለመለ ዝብል ቃላት ንኽወፁ ሓንቲሳ ካልአይቲ እቲ ስድራ ቤታዊ ቫሊ ወይ ከዓ ፋሚሊ ቫሊ ንብሎ ዘለና ንሕና ጥራይ ኮናን ክንገብሮ ዘለና ከም ስኒት ኩሉ ሰብ ኣብ ፖለቲካ ደሎ ኣብ ሶሻል ደሎ ማሕበራዊ ጉዳያት ደሎ ከምዚታት ክፉት ዘተታት ገይሩ ክዛራረብ ክእል ኣለዎ ሳልሰይቲ ከም ሓሳብ ዝህባ ምናልባት ስኻውን ትህበላ ትኸውን ምክንያቱ ኣብቲ መዳይ ስለደለኻ እሱ እንታይ እዩ እቲ ቤሲክ ኣዌርነስ ዝበሃል እቲ መሰረታዊ ዓይኒ መንቁሒ ዶ ክንብሎ መሰረታዊ ዓይኒ መንቁሒ ዝበሃል ትምህርቲ ክወሃብ ኣለዎ ኣበይ ድወሃብ ብዘየገድስ ኣብ ኮሚኒቲታት ዲ ክወሃብ ከምዚ ሕጂ ምሳኻ ንገብሮ ዘለና ሰባት ተተፀውዒካ ዲገብሮ ብዘይገድስ ግን ተናርእስታት ክንዘራረበለን ደለ ሰብ ክዘራረበለን ደለ ኮይኑ ትስማዓኒ ሓንቲ ፋሚሊ እንታይ ማለት እዩ ድብል መግለጺ ክንቦ ለና ነትሰብ ካልኣይ እዚ ፋሚሊ ሴፓሬሽን ድበሃል ምብትታን ስድራ እንታይ ጸገማት የምጽእ እዚ ኣብ ደገ ንሪኦ ሲንግል ማም ዝበሃል ኣደ ጥራይ ደዕበየቶ ወይ ኣቦ ጥራይ ደዕበዮ ቆልዓ እንታይ ጸገማት የጓንፎ ንምንታይ ኤርትራውያን ካብ ኤርትራ ዝሃድሙ ዘለው ኩሉ ሰብ ፈልጦ እዩ ታሽብሎ እቲ ናይ ስርዓት ጸጥታ ምዃኑ ኣብኡ ጸገም የለን ግን እንታይ ኔጌቲቭ ኢምፓክት ንብሎ ወይ ከዓ ኣሉታዊ ሳዕበይናት ኣሎ ዝብላ እዚአን ከም ትምህርቲ ሰብ ክወስደን ክኽእል ኣለዎ ተዘይሎ ክንደይ ደቂ ኣንስትዮ ሲንግል ማም ዘለዋና በይነን ደዕብያ ክንደይ ነገራት ከዓ የጋጥመና ብሂወተን ስለዚ እዚ ቤሲክ ኦሪየንቴሽን ዝበሃል ወይ ከዓ ዓይኒ መንቁሒ ዝበሃል ከም ዝብሎ ጸናሕኩ ፋሚልያ ማለት እንታይ ማለት እዩ ምብትታን ስድራ እንታይ ማለት እዩ ሲንግል ማም ማለት እንታይ ማለት እዩ ኣደ ጥራይ ደዕበየት ቆልዓ እንታይ ሽግራት ኣለዎ እዚታት ነቲ ህዝብና ክነግሮ ይግባእ
كاله كم نعخخ بكاي كم تحجزي لزقمتكوا ابزي مهرو كلتا ነገር ዝደጋግሙልና ኣለዋ ሓንቲ ኢንፎርምድ ዲሲዥን ትባል ሓንቲኻ ኢሞሽናል ዲሲዥን ትባል ኢሞሽናል ዲሲዥን ማለት ዝኾነ ነገር ትውስኖ ውሳኔ ብስምዒት ማለት እዩ እቲያ ኢንፎርምድ ዲሲዥን ትባል ካ እንታይ የርባሐኒ እንታይ ይخسረኒ ኢልካ ፈሊጥካ ትውስኖ ውሳኔ ኢንፎርምድ ዲሲዥን ይባል ወይ ካ አስተውዒልካ ዘበልካ ከምቲ ምሳሌ ናይ ሃገርና ዝብልዎ አድቂዕካ ዝመተርካዮ ብንግህኡ ዝተጓዓዝካዮ እቲ ናይ ሓንቕ እቲ ንገለ ዝበሃል ምሳሌ ኣላ ስለዚ እዛ ኢንፎርምድ ዲሲዥን ትበሃል ኢንፎርምድ ዲሲዥን ማለት ዝኾነ ነገር ትገብሮሲ እንታይ የርባሐኒ እንታይ ጎድኣኒ ኢልካ ሓሲብካ ትገብሮ ተኻልአይቲ ድማ ኢሞሽናል ዲሲዥን ትበሃል እያ ብስምዒት ዝውሰድ ዲሲዥን እዚ ስርዓት እዚ ኩሉ ንገብሮ ውሳኔታት ኣብ ስምዒታዊ ውሳኔ ከም ንምርኮስ ገይሩ ኣዕብይዎም ነዞም ንኣሽቱ ጀነሬሽን ኣብ ኢሞሽናል ዲሲዥን ንምሳሌ እንታይ ይብሉኻ ኩሉ ነገር ንሃገርካ መን ኢሉ ኩሉ ነገር ንሃገርካ ኩሉ ነገር ንስድራኻ ኩሉ ነገር ንደቅኻ ሓታ ኩሉ ነገር ንዓኻ እስኻስ ፍጡር እንዲኻ እታ ሃገር ትብላ ዘላኮ ብዘይ ኣነ ብዘይ ስድራይ ብዘይ ደቃይኮ ወልሓንቲ ውሕጅ ጎቦ እምንያ ካል ወልሓንቲ ይብላ ስለዚ ኩሉ ንሃገር ዝበሃል ዘረባ ኣይኮነን ኩሉ ንስድራ ቤት ኩሉ ንሕዋተይ ኩሉ ህዝበይ ትብል ቃል ክትብል ኣለዋ ምክንያቱ ኣብኡ የርባሓን ክሳራን ዘለዎ ስለዚ እዛ ኩሉ ንሃገር ትብል ስርዓት ኢሳያስ ዝመሃረና እንታይ ሰስሒቡ ንሳዋ ወሲዱ ሰስሒቡ ናብ ውግእ ክሽኩዓና እንከሎ ንምንታይ ሸኩዕካና ንኸይንብል ተባሂሉ ዝተማህዘት እያ ሓንቲ እንታይ ይብሉኻ ኩሉ ነገርካ ሓደ ዝረ ንሃይማኖትካ ግበሮ ሃይማኖትን በይና ኣይኮነትን ሃይማኖት እውን ሰብ እንተደየለ ትርጉም የብላ ከምዛ ሃገር እያ ሃይማኖት ክህሉ ሰብ ክህሉ ኣሎ ሃይማኖት ክህሉ ሃይማኖት ክህሉ ስድራ ክህሉ ኣሎ ሃይማኖት ክህሉ ሰብ ክህሉ ኣሎ ስለዚ ኩሉ ነገር ንሃይማኖትካ ግበር ድባሉን ዘረባ ኣይኮነትን ንሃይማኖትካ ግበረላ ንስድራኻ ግበረሎ ንደቅኻ ግበረሎ ካልእ ኩሉ ነገር ንኣውራጃኻ ግበረሉ ኣውራጃ እኮ ብዘይቶም ደቂ ኣውራጃ ብዘይቀት ህዝቢ እኮ ትርጉም የብላን ስለዚ እዚ ከምዚ ዝበሃል ብስምዒት ጥራይ ዝዝረብ ኢዱ ስርዓት ዝምሂሩና ከምኡ ስለ ዝኾነ ኢኻ ንሓደ ሰብ ዝኾነ ነገር ተዳ ገይሩ እስኻ ትሕቲ ሃገራዊ ኢኻ እስኻ ሃይማኖታዊ ኢኻ እስኻ ኣውራጃዊ እስኻ ቀቢላዊ እስኻ እንዳዊ እናበልና ሙሉ መዓልቲ ንዘላለፍ ንውዕል ዘለና ምክንያቱ ኩሉ ነገር ንገብሮ ንውስኖ ንዛረቦ ኢሞሽናል ዲሲዥን ስምዒታዊ ውሳኔ ኢንፎርምድ ዲሲዥን ተንገብር ኢንፎርምድ ዲሲዥን ማለት ከመይ ጌርካ ኻ ዝዛረቦ ዘሎ ኻንስ ኣበይ የርባሐኒ ኣበይ የኽስረኒ ኢልካ እንተዳ ሓሲብካ ተዛሪብካ ወይ ጌርካ ኩሉ ግዜ ውፅኢት ኣለዎ ፈላጣት እንታይ ይብሉ ብስምዒት ዝገበርካዮ ዝኾነ ነገር ዕዳጉ ሓፂር ኢሎም ቀጥል ኢሉ ውዳእ ዕዳጋ ይትረኽበሉን ኢኻ ንቑሩብ ግዜ ጥራሕ ኢኻ ሕጂ ንምሳሌ እዚ ኣብ ሚድያ ንሰምዖ ዘለና ዕግርግር ሃገርናትና ናይ በይንና እያ ናይዞም ቀያሕቲ ጥራሕ እያ ናይዞም ፀለምቲ ጥራሕ እያ ናይዞም ሃይማኖት እዚኦም ጥራሕ እያ ናይዞም ኣውራጃ ጥራሕ እያ ተባሂሉ ብዙሕ ሰብ ክሃልል ትሪኦ እዚኣ ዘረባ እዚኣ ግን ሰለስተ ግዜ ክትዛረባ ትኽእል ኢኻ ራብዐይቲ ክትዛረባ ከለኻ ግን ቫሊናታ ተጥፍእ ዋጋናታ ተጥፍእ ምክንያቱ ብስምዒት ኢኻ ትዛረባ ዘለኻ ኣብ ባይታ ከምኡ ምግባር ኣይከኣልን እዩ ድከኣል እንተ ደኣ ኮይኑ ሓይሊ ጌርካ ኢኻ ከተግብሮ ከም ስርዓት ኢሳያስ ዝገበሮ ከምዛ ናይ ስርዓት ኢሳያስ ብሓይሊ ተተግቢርካ ድማ ከምዛ ኤርትራን ኤርትራውያን ረኺቦማ ዘለዉ ከምኣ ሃገር ኢኻ ክትፈጥር እቲ ድርገፅ ዘሎ ሰብካ ኩሉ ሻብስኡ ኢሉ ኣይክርኤካን እዩ ስለዚ እዚኣ ኢንፎርምድ ዲሲዥን ኢሞሽናል ዲሲዥን ዝበሃል እውን ነዞም መናእሰያትና ፍልልያትን እንታይ ምዃኖም እንተንምህሮም ኣብ ተፈላለየ إبراهيم تاش مغير الله مسلني تفضل أوكي دعيت طويلو تي سئلناتك كغتسل تحاني يعني بقى نبتا دكتور حيزون زنبرة نتبيتات مسأن عطا أساسيري تاشمو خقبر حدي أبتي تا مجارشتا زبالكوا مالتيو أبتي ناي እቲ ናይ ክብሪታት ናይ ስድራ ቤት እዚ ስርዓት እዚ እንታይ ዓይነት ክብሪታት እዩ ኣተኣታት እዩ ዘሎ ኣብቲ ሕብረተሰብና ነቲ ዝነበረ ክብሪታት ብምንታይ ተኪእዎ ኣሎ ንዝብል ጀሚረ ዝነበርኩ ኣብ ሰዓት እዚ እንተዳ ክንርኢ ኮይና ስኒ
كم تقبو انتراني سدرا بيتكا حدا خاب سدرا بيتكا مالتيو سبعيكا بعالتي بيتكا وي ولاتكا وي زخونة كاب سدرا بيتكا انتراني تأثيرو وي زخونة تأشمو أقات إيموسني زلكا تعري خات قبر كابتي زلو اسري بيت نخوات تأشمون أب ساعات زقين زي سرعات زي انتاي مهيرو انتاي أبنتات انتا لاغيرو انتا لاخد بلتا لاخوينو سب آيات ستتحزي وي سويتو ستتحزت أبتزل على صفحي نايت السرعات نريئو كم اتا بصيتو وي تبص آيات سني تي بعالك الكيدانا سني واغا خم زيبولو حجي تناتكا لوياليتي نتي سرعات سقاب زخونة نسي اتي وسان انت اخذ انتكم انت اخوينو زلع على بوتا ابتا هاجري هلوكا لذي تكبري نسخا كتحزو زلكا كبري نايتي سرعت بخال ازاربا ولا كا بشم هاجراونت انت تاشم تبله كبرناي هاجر فقر هاجر تتباهله بيدا زورغين نت سرعت انت لا تاشم تبل كونكا ابتي زلع على صفحي تقصل سبيتها ولاتكا ابوها اب اسري بيت بتسرعت تتجوي تاثير خلو نسخاغين ابتي مغلغال ناي تسرحت كم تقصل كم نبور توسيدو حجي ازي يومتم ابنت نزمن سيز ابنت ناتو كوينوم زعب زلو زي اتوم يوم حجي ازي تقير زلو تا ابنت كون زلو منيو اتيز نسدرابيتون كبرتاتون زكالا خلن مهنياتو كومو تقبر يقبر نيرو تتخون زمن اسيزي بخومو عابي نيرو انت تخون انصار سرعات زي سدرؤون احواتون ولودون كتحازو خلو مرحت هايمانوتو كتحازو خلو وطيو هم بله نسرعات زي من قطقطو نيرو حتى نيشتي ابنت رينا ناي سورة اخريا ناي موسى حج موسى حمد نور تانسو زبالا انت كبرتات ناي ازي بيت تمرتزن ناي زي سدرا بيتات ازن كحلو اللوو نتوم كمو كبرتات يلو زعبيهم قلعو دما رئينايهم نمجنبرا غزي نسرعات زي اب ماخل اسمرا وطيኦም كقاومو مهناتو ات كبرت تيحز سلا زعبيلو طرحي سلازي እዚ ክብረታት እዚ ክምለስ ክንጽዕር ኣለና ኣብዚ መንእሰይ እዚ ንስድሩኡን ንሕዋቱን ንእንታሽሙን ክከላኸል ክኽእል ኣለዎ እዚ ድማቲ እዚ ስለዘይብሉ እዚ ስለዝጠፍኦ እዩ ጥራሕ ብነፍሱ ዝሓስብ ጥራሕ ንናይ ነፍሱ ጥራሕ ዘብል ስለዚ ንሱ ይኮነ እንገኛ ግን ዘይብሉ ስለዝኾነ حيزو سلازي حبي كقصلو وي كتغبرو ايكلن الله سلازي ابتي زبل كايو مفتحيتات انتراني كنملس انترا خوينا حاده ازي بتقللام ابس وشتي سدرا بيتات زرق زلو كم تعنتو زبلكو اب ساعات ازي احوات مسحوات ولدي مسولودات تخاسيصهم ابيت فردي بزتقمن زي تقمن زوعلو زلو نزي ازوم نحنا اب وصا دلناوين غدلنا نتوم سدرا بيتاتنا صقطت نغبرلهم ازي ባህልና አይኮነን እዚ ንቡር አጋባብ አይኮነን ሽግራት አይነበረን አይኮነን ቅድሚ ሕጂ ኣብ ውሽጢ ስድራ ቤታት ወይን ሽግራት ኣብ ናይ ውርሻዶ ኣብ ናይ ንብረዶ ይርከብ ነይሩ ግን አፋታታ ሓለዎ እዚ ክምለስ ኣለዎ ከም ስድራ ቤታት ንባዕሉ ይህን ምሂን ተባሂልካ ጉዳይካ ናይ ምፍታሕ እዚ ሓደ ካብቲ ክንመልሶ ዘለና እዩ ካልኣይ ነገር ብዛዕባ ናይዞም መንእሰያት እቲ ዘለዎም
ጭንቀታትን ዘጋጥሞም ዝዓበይሉ ኣብ ውሽጢ ሃገር ከለዉ ይኹን ከምቲ ዝበልናዮ ኣብ ክንዲ ብፍቅርን ብምኽርን ናይ ወለዲ ብወተሃደራዊ መቕፃዕትን ወተሃደራዊ መምርሕን ዝዓበዩ ከመይ ጌርና ኣብዚ ሕጂ ምስ መፁ መተካእታ ናይ ዝንህቦም ሓላፍነት ናይ ኩልና እዩ ካልኣይት ነገር ምስ ቅድሚ ገለ ግዜ ምስ ገለ ኣሕዋት ይዘራርብ ነይረሲ ብዙሓት ካብዞም ሓደሽቲ መንእሰያት ብዙሕ ኣብ ሃይማኖት የድህቡ ወላ እስላሞም ወላ ክርስቲያኖም ስኒ ንቤተክርስትያን ዶ ንመስጊድ ዶ ይኸዱ ሃይማኖታዊ ምልክታት ይገብሩ ገለ እዚ ሓደገኛ እዩ ገለ ኢሎም ኣነ ግን ብኣንፃሩ ኢለ እዮም ሓደ እዚ እንታይ ዝሕብረና ሓደ ኣብ ውሽጦም ገለ ነገር ዝጎደሎም ነገር ከም ዘለዎም ተፈሊጥዎም ስለ ዘሎ ይደልዩ ኣለዉ ነቲ ጠፊእዎም ዘሎ ነቲ ጎዲልዎም ዘሎ መተካእታ ሕጂ ኣብ ዝበጋ መራሕቲ ሃይማኖት ዓብይ ግደ ኣለዎም እቲ ክብርታት እቲ መሰረታዊ ክብርታት ናይዚ ሃይማኖታት ኣብ መጀመርያ ዝጠቐስናዮ ናይ ምክብባር ናይ ነንሕድሕድካ ሓደ ምዃንካ እቲ ዘይምሕሳው እቲ ናይ ምርህራህ እቲ ፅጉም ናይ ምሕጋዝ እዚታት ዝበሃል መሰረታዊ ዝኾነ ክብርታት ከምህርዎም መራሕቲ ሃይማኖት ዓብይ ግደ ኣለዎም ስለዚ እንተደኣ መንእሰያት ናብ ሃይማኖት ናብ መስጊድን ቤተክርስትያንን ይኸዱ ሃልዮም እንተደኣ ኮይኖም እዚ መራሕቲ ሃይማኖት ክፃወትዎ ዘለዎ ዓብይ ግደ ኣሎ ነዚ ክብርታት እዚ ነዞም መንእሰያት እዚኣቶም ብፅቡቅ ቃላት ኣብ ክንዲ ናይ ፅልእን ናይ ቅርሕንትን ንኻልእ ሃይማኖት ክፀልኡ ወይ ነቲ ሓደ ሃይማኖት ከናእሱን ገለን ዘይኮነ እቲ ክወሃብ ዘለዎ መልእኽትን ኣስተምህሮን ከመይ ጌርካ እቲ ሓቀኛ መልእኽቲ ናይዚ ሃይማኖታት እዚ እቲ ሓቀኛ መሰረት ናይዚ ሃይማኖታት እዚ ነዞም መንእሰያት እዚኣቶም ክምህሮም ዓብይ ግደ ኣለዎም እሞ ከዓኒ ባዕሎም ይመፁ ካብ ኣለዉ እዚ ኣብ ውሽጦም ዝስምዖም ዘሎ ስምዒታት ጎዲልዎም ዘሎ ጉድለታት ንኽትክእዎ ኢሎም ይመፅዎም ስለ ዘለዉ እዚ ግደ ናይ ሃይማኖት መራሕቲ ከም ዓብይ ሓደ ካብቲ ፍታሕ ኮይኑ ይረኣየኒ ካልኣይ እቲ ዘሎ ኣብ ዲያስፖራ ዘሎ ዝተፈላለየ ዓይነት ምትእኽኻባት ብዙሕ ዓይነት ምትእኽኻባት ኣሎ ናይ ሃይማኖታት ድዩ ናይ ዓድታት ድዩ ናይ ዝተፈላለየ ኮሚኒቲስ እዩ ኩሉ እዚ ዓብይ ግደ ኣለዎ ነዞም መንእሰያት እዚኣቶም ናይ ምቕራብን ናይ ምሕብሓብን እቲ ሕጂ ዝረአ ዘሎ ግን ብኣንፃሩ ኣሉታዊ ኣነ ተሪኦታት ይረኣየኒ ኣብዚ ማሕበራት እዚ ኣብዚ ምትእኽኻባት እዚ ነዞም መንእሰያት እዚኣቶም ኣብ ክንዲ ትስሕቦም ተእትዎም እዚኦም ናይ ሕማመይ እዚኦም ዘይረዳድኡ እዚኦም ካልእ ቋንቋኦም እዚኦም እንዳበልካ እቲ ኣቐዲሙ ዝፀንሐ ኣብዚ ስደት ዳርጋ እቲ ማሕበራት ንዕኡ ንናይ በይኑ ንደቁ ኣብዚ ዝዓብዩ ዘለዉ ሓይሉ ኣብኡ ጥራሕ ገይሩ ነዞም ሓደሽቲ ድመፁ ዘለዉ መንእሰያት ግን ባይታ ኣይከፍተሎምን ኣሎ ስለዚ ማሕበራት ብዘይግድስ እንታይ ዓይነት ምትእኽኻባት እዩ ዓብይ ግደ ኣለዎ ነዞም መንእሰያት እዚኣቶም ሓቂፉ እቲ ዝጎደሎም እቲ ክረኽብዎ ዘይከኣሉ ክዓብዩ ከለዉ ዘይረኸብዎ ክብርታት ንኽመሃሩን ንኽፈልጡን ከቕርቦም ኣለዎ ናይ ናብ ትምህርቲ ክደፋፍኦም ኣለዎ ሓዳር ንኽገብሩ ስድራ ቤት ንኽፈጥሩ ዕድላት ክኸፍተሎም ኣለዎ እቲ ስድራ ቤታት ንኣብነት እንተደኣ መፂኦም ሞ ሓቲቶም ሞ እዚ ደኣ ሕጂ ካብ ሳባ ድመፀ እንታይ ተኣሽሙ ኣለዎ ኢልካ ክትርሕቆምን ወይ ውላድካ ክትክልክሎምን ከም ዘይብልካ ብኣንፃሩ ኣእቲኻ ኣብ ገዛኻ ኣካል ናይ ስድራ ቤትካ ጌርካ ከም ጓልካ ወይ ከም ወድኻ እንዳኣለኻ ካብቲ ዘለዎም ፀገማት ኣውፂኢካ ናብ ኣፍረይቲ ዝኾኑ ዜጋታት ክኾኑ ከም ዝኽእሉ ክትገብሮም ክንሕግዞም ናትና ናይ ኩልና ሓላፍነት እዩ ዝብል እምነት ኣለኒ ስለዚ ብሓፂሩ ኩልና ብፍላይ እዚ ኣብ ስደት ዘለና ነዚ ሕጂ ኣብዚ መጨረሽታ
ሽዱሽተ ሸውዓተ ዓመት ተሰዲዱ ዝመጽእ ዘሎ ብፍላይ ዞም ኣብ ኤውሮፓ ኣሜሪካ እንታሽሙ ዘለና ነዚ ዓብይ ግደ ኣለና ካልኣይ ነቲ ኣብ መደበር ስደተኛታት ዘሎ ድማ ቆላሕታናትና ኣገዳሲ እዩ ብፍላይ ክመሃር ክኽእል ኣለዎ ምክንያቱ ከምቲ ዝበልናዮ እተን ክልተ ኣዕኑድ ካብ ክልቲአን ንሓንቲአን ወይ ንክልቲአን እንተ ደኣ ፍሪስካ ነቲ ሃገር ብምልእታ ኢኻ ተፍርሳ ስለዚ ፍልጠት እንተ ደኣኒ ገይሩውን ነቲ ክብረታት ብደረጃ ፍልጠት ክፈልጦ እንድሕ ጀሚሩ ወላ እኳ ብንቡር ኣገባብ ምስ ስድርኡ ስለዘይዓበየ ብከምኡ ስለዘይረኸቦ ግን ብፍልጠትን ብትምህርትን ጌርካውን ከተብፅሓሉ ስለትኽእል ክመሃር ከም ዘለዎ ስለዚ ኣብዚ መደበር ስደተኛታት ዘሎ መንእሰይ ብኣሽሓት ዝቁፀር ናይ ኩልና ሓላፍነት እዩ ዕድላት ናይ ትምህርቲ ትፍጠረሉ ዝኽእል ኣብቲ ዘለዎ ቦታ ይኹን ካብኡ ተንቀሳቂሱ ውን ክመሃረሉ ዝኽእል ኩልና ክንፅዕረሉ ዘለና ብደረጃ ማሕበራት ድዩ ብደረጃ ፖለቲካዊ ውድባት ድዩ ብደረጃ ከም ሕብረተሰብ እቲ ዝዓበየ ክንገብሮ እንኽእል ንመጻኢት ኤርትራ እንተ ደኣኒ ናይ ብሓቂ እቲ ንታንደሊ ሃገር ክትህነፅ እንተ ደኣ ኮይና እዚ መንእሰይ እዚ ክምልመል ክመሃር ዕድል ናይ ፍልጠት ክረክብ ኣለዎ እንተ ደኣ እዚ ዕድል ዝሂብናዮ ከዓኒ እቲ ክብረታት ውን ምስኡ እንዳተምሃሮ ክኸይድ እዩ እቲ ዝበልክዎ ውን ብፍላይ ኣብዚ ኣብ ስደት ዘለና ነዞም መንእሰያት እዚኦም ኣቕሪብና ካብቲ ናትና ተመክሮን ካብቲ ናትና ፍልጠትን ክነስንቆም ኣለና ይብል እታ ግዜ ተወዲያ መስለኒ ኣብዚ ጠጠው ከብለ ስለዚ ካልእ ምናልባት ትብሎ እንተዳሃለይካ ዶክተር ንዓኻ ክገድፈልካ ናይ ናስር ቅድሚ ኣመስጊነ ምዕፃወይ ሓንቲ ንእሽተይ ነገር ክዛረብ ናይዛ ኩላ ክንዛረባ ፀናሕና መዛዘሚታስ እንታይ ባዕሉቲ ፕሮግራምና እንታይ ዝብል ናብ ንቡር ምምላስ እዩ ዝብል ስለዚ እምበኣር ስኒት ሓደ ካብ ፓርቲ ናይቲ ሕብረተሰብ ናይ ኤርትራ ስለዝኾነት ስኒት ከመይ ጌራ እያ ነዚ ጉዳይ ናይ ሃገርና ናብ ንቡር ክትመልሶ ትደሊ ዘላ ስለዚ ናብ ንቡር ምምላስ ዝብል ፕሮግራም ኣቕሪባ ዘላ እንተደኣ ኢልካኒ ክልተ መንገዲ ጌርና ኢና ናብ ንቡር ክንመልስ ሓደ እዚ ንገብሮ ዘለና ምንቅስቃስ ሕጂ ከመኻትኩም ፈላጣት ፀዊዕና ንዛረቦ ዘለና ሰባት ክፈልጥዎ ዝግባእ ነገራት ኣፍሊጥና ኣብ ደይ ንቡር ኩነታት ኢኹም ዘለኹም እሞ ናብ ንቡር ኩነታት ንመለስ ኢልና ንገብሮ ዘለና ትምህርትታትን ልዝባትን ጎዝጓሳትን ሓደ ካብቲ ስኒት ትገብሮ እዩ ካልኣይ ስኒት ዝገበረቶ ድማ 4 ዶኩመንትስ ናይ መፅናዕቲ ዶኩመንት ጌራ ነይራ ካብኣተን እተን ክልተ ዶኩመንት ሓንቲ ዩኒቨርሳል ዲክለሬሽን ኦፍ ሂውማን ራይትስ ትበሃል ንስኻ እንታይ ዓለም ለኻዊ ናይ ሰብኣዊ መሰላት ወረቐት እያ መስለኒ ትብል 35 ነጥቢ ዘለዋ 30 ናይታ ዩኒቨርሳል ዲክለሬሽን እየን 5 ድማ ንኤርትራ ተባሂለን ደኣትዋ ንኤርትራውያን ጥራይ ዝምልከታ ኢልና ዘእተናየን ኢነ ስለዚ ስኒት ከመይ ጌርና ንብል ኣለና ንምሳሌ ኣብ ዓንቀጽ 19 ኣብታ ዩኒቨርሳል ዲክለሬሽን ኦፍ ሂውማን ራይትስ ትብል እንታይ ኣብኦቲና ኣለና ነፍሲ ወከፍ ዜጋ ኣብ ዝኾነ ክፋል ናይ ኤርትራ ብነፃ ክንቀሳቀስ መሰሉ እዩ ንብል ኣለና ካልኣይ ነፍሲ ወከፍ ዜጋ ካብን ናብን ኤርትራ ክገይሽ ፓስፖርት ከምፅእ ክወስድ ክገይሽ መሰሉ እዩ ንብል ኣለና ስለዚ እዚኣ ኮብሊሉ ስግረዶ ገለመለ ዝበሃል ነገር ጽባሕ ንስርዓት ኢሳያስ መሰልገስናዮ ብግብሪ ከነልግሳ ኢና ኢልና ኣብ መፅናዕታዊ ወረቃቅትናትና ዘእተናያ ዓንቀጽ 19 ሓንቲ ታሽሙ እያ ካልአይቲ ከዓ ስኒት እንታይ ናይ መፅናዕቲ ወረቐት ኣቕሪባ ነይራ ታሽሙ ኣቂማ ቻርተር በሎ ቅዋም በሎ ሓድሽ ቅዋም ፅሒፋ ወይ ሓድሽ ቻርተር እዚ ቻርተር እንታይ ድብል ናይ መሰጋገሪ ቻርተር ይብል ስርዓት ኢሳያስ መሰልገስናዮ ኣብተን ናይ መጀመርያ 3 ዓመት በዛ ቻርተር እዚኣ በዛ ድስቱር እዚኣ ክንመሓደር ኢና ንምንታይ እንተልኩምና እቲ ኢሳያስ ዝገበሮ ዘይንቡር ኩነታት ናብ ንቡር ምምላስ ዝብል በዚኣ ድስቱር ጌርና ወይ በዚኣ ቅዋም ጌርና ናብ ንቡር ምስ መለስናዮ ነቲ ህዝብና ድሕሪኡ ኩሉ ህዝቢ ኤርትራ ዝካፈሎ ሓፈሻዊ ምርጫ ፓርላማ ጌርና ንኤርትራ ናብ ሙሉስ ክንመልሳ ኢና ዝብል ኣሎ ኣብኣተን 7 ዓንቀጽ እየን ዘለዋ ኣብ ዓንቀጽ 25 እዛ ስኒት ዘዳለወታ
قوام نا إيرترا انتاي تبل حداش قوام عنقص 28 بزعبا بيتسب يا تزارب زي كبرتات ملو دلنا انتاي تبل بيتسب بحرياوي مسرتاوي أهادو حبرتسب يا كاب هاجرن حبرتسبن إيرترا دما عقبان حالية تركب على اللوابل خلاص زراربا قوامنا إيرترا منجستنا إيرترا حزبنا إيرترا نسدرا بيتاو كبرتاتن كحلوهم علوون بلالنا ስለዚህ እዚ ናይ قوام ናይ ጽሒፍና ያደለና አብስኒት ንመሰጋገሪልና ነቲ ናይ ፋሚሊ ቫልዩስ ትባልካ ወታ ስድራ ቤታው ክብርታት ሳብ ክንደይ ዓብ ነገር ከም ዝህቦ ካለ ኣብ አንቀጽ 28 ቁጥር 3 ድማ እንታይልና ወለዲ ንደቆም ብጉቡእ ብሓልዮትን ብፍቅርን ከዕብይዎም መሰሎም ኢሉ ናይ ግድኒ ኣብ ድስቱር አቲናዮ ኣብ قوام አቲናዮ ንደቅኻ ብስነ ስርዓት ጌርካ ምዕባይ በአምሳዩ ድማ ወለዲ ምስ ዓበዩ ደቆም ክጥውርዎም ከም ዘለዎም ከም ትብንሽቶም ድዕበይዎም ኣብ ስድራ ቤት ምስ ዓበዩ ኸኣ በእቲ ስድራ ወይ ካቲ ውላድ ናይ ግድን ምዃኑ ንቤተሰቡ ነቶም ኣቦታቱን ኣዴታቱን ክጥውሮም ድብል ንሕና ኣብዚ قوام ኣቲናዮ ንምንታይ ናብቲ ስድራ ቤታዊ ክብርታት ክምለስ ንደሊ ስለደለና ስለዚ እዚ ኣብ መሰጋገር እዋን ኣቲና ያደለና ኣብቲ ናይ ሓዋሩ ንገብሮ ድስቱር ኣብኡ እውን ክትኣቱ ትኽእል እያ ስለዚ ስኒት بخمزي أثري نحنا نمثال سدرا بيت كم صحابيو كم زي أوروبا أندريو عند عبيتي أتوهم زبهال نجاري يلن من قصون أنت رأخت أورم كوينا أب بيت الصبام كوينم كت أور لو مين عند بالمخنياتو أخمتي مج أب حنساب مساخن زارار كلنا دبلنايا سدرا بيت سبات زفريولا تكانوي كفابريكا أصل دبلنايا أب فابريكات زتمرته زفري قلعة عابيو مس أرجع عم بعبيت خندر بيا أيقباني كم تنعنا دعبينا نحنا أنا توم ولدنا كسبتا ما يمتعرشا هي وتحلف كن قبله معلنا ينادبل سنيت كا أبز جزياوي دستور ناتا كم عنك أسنان حمش تنجيرا أتيات الله معوينا أبزتينا ناصر بتعمي ما بالسي أب تمكرو تمركوسه أم تصنعتاوي أم تصنعتي زي تمركوسه حبرتها خطبنا تصنيحك نلومي أبزيا ودينا لنا بالتعمي يغني لي من البات سمعتنا ون تصبغ تمرت درخم خوين سمعني نزمت دلو حمص لك نعخاون كبرتي هذا اللي نزوم كلهم قسم بنات صنعقا كم نقدر دلو تمرتي هبنا يمكن كون تسفاي قبر يغني لي السلام عليكم يغني لي وعليكم السلام نبي حكي تسبل بتعمي تسفاي قبر قصالي كم زي مسألة أرستيتات نهزبنا تقام الزخانة كتقصلوا لبواي وين يبل كم تيزبل كادم ما حدا كابتكن كيرو زلنا تي ترمينولوجي أب حبرة سبنا زي سرعة زتأتاتو آلو تاو زخانة ترمينولوجي قالات تأفيو تي نور زخانة قالات ناي زك أراربن حونتن سنيتن زفتر قالات وين أب حبرة سبنا كسفن تقبروا زلهم تعري يمسكنكم كم تزبل كايون نتي بتكنيك وين بصفوف نزمشت زي زكايدو عبي مسكانا يقني لي دكتور إبراهيم يبل والسلام عليكم ورحمة الله وبركاته تاريخ نسرح زنبر نحورو عنكم سبح حدرا لببا قبرو نخد نغرب العمر نخد العدمبرو هاي ايدي ايدكا دلع المنسي سررتو خطع نبعات دي خدي امبي نبرالنا يا كلو مس تفالتنا مريت سلميتو لبم بنتبلد عشا خورزي لبام تمسلت
زتعزز الجزير مسين دون هال وقحيو